ሰላም ኣብ ኩሉ ኩርናዕ ዓለም ዘለኹም ናይ ዩቲዩብ ተኸታተልቲ፣ ከመይ ትኾኑ? እንቋዕ ንጎይታና መድሓኒና ኢየሱስ ክርስቶስ ናይ ጥምቀት በዓል ብሰላም ኣብፀሐኩም። ንሎማዓንቲ ክልተ መደባት ሒዘልኩም መፅየ ኣለኹ። እታ ናይ መጀመርያ እንታይ እያ? ማንነትና ናብ ዝለዓለ ደረጃ ንምብፃሕ ዝጠቕመና ነገር እዩ። ማለት Steps to Transform Your Life in 2025 ዝብል ናቱ ፅማቒ ከቕርበልኩም ማለት እየ። እታ ካልኣይቲ ከዓ እንታይ እያ? ንእሽተይ ፍሽኽ ክተብለና ትኽእል። ያው ወርሒ ጥሪ ናይ መርዓ፣ ናይ ምትሕፅፃይ፣ ናይ ምምርራፅ ግዜ ስለ ዝኾነ ንእሽተይ ፍሽኽ ክተብለና ትኽእል ቪድዮ እውን ኣዳልየልኩም ኣለኹ። ስጋዕ መጨረሻ ተኸታተሉ። ማንነትና ናብ ዝለዓለ ደረጃ ንምብፃሕ ካብ ዝጠቕመና ተባሂሉ ብናይ መጀመርያ ደረጃ ተቐሚጡ ዘሎ ነገር እንታይ እዩ? ነብስኻ ምንክብኻብ ዝብል እዩ። ትሪት ዮርሰልፍ ማለት እዩ። እዚ ዘቕርበልኩም ዘለኹ ነገር ኣብ 2025 Steps to Transform Your Life in 2025 ዝብል ካብ ተፃሓፈ ፅሑፍ ፀሚቐ ዘቕርበልኩም ዘለኹ። በብዓመቱ ሓድሽ ዓመት ክኣቱ ከሎ ወይ ኮላይ ካብ ዓመት ናብ ዓመት ክንዘዋወር ከለና ብዙሓት ፀሓፍቲ ቀፃላይ ዓመት ከምዚ እንድሕር ጌርኩም ማንነትኩም ናብ ዝለዓለ ደረጃ ክበፅሕ ይኽእል እዩ ብዝብል ዝተፈላለየ ፅሑፋት፣ ከምኡ ዓይነት ፅሑፋት የቕርቡ እዮም። ሓድሽ መደብ ከምዚ ጌርኩም ኣውፅኡ፣ ንቐፃላይ ዓመት ማንነትኩም ክቕየር ይኽእል እዩ ብዝብል ነገር ማለት እዩ። መደብ ንምውፃእ ከዓ፣ መደብ ናይ ህይወት ንምውፃእ ከዓ ናይ ግድን ሓድሽ ዓመት ጥራሕ ኣይኮናን ክፅበ ዘለና። ፅባሕ እውን ሓድሽ መዓልቲ እዩ። ካብ ሕጂ ሰዓት ቀፂሉ ዘሎ ሰዓታት እውን ሓደሽቲ ሰዓታት እዩ። ስለዚ 2025 ካብ ዝኣቱ ዳርጋ ክልተ ሰሙን ኣቑፂሩ ኣሎ። ግን ካብ ሕጂ ጀሚርና እዞም ኣውፂኦሞም ዘለዉ መደባት እውን እንተጠቀምናሎም ተጠቀምቲ ኢና ንኸውን ማለት እዩ። ስለዚ እቲ ናይ መጀመርያ ደረጃ ኣቐዲመ ከም ዝነገርኩኹም ነብስኻ ምንክብኻብ ዝብል እዩ ማለት እዩ። ትሪት ዮርሰልፍ ዝብል እዩ። ስለዚ ነብስኻ ምንክብኻብ ክበሃል ከሎ ከዓ እንታይ እዩ? ኣብ ደጋዊ ነገር ጥራሕ ተመርኮሰ ነገር ኣይኮነን። ኣብ ውሽጥና ከምኡ እውን ኣእምሮና እውን ምንክብኻብ ከም ዘለና እዩ ብዝያዳ ዝጠቅስ ማለት እዩ። ኣእምሮና ከመይ ጌርና ኢና ንንከባኸብ? ዝተፈላለዩ ፅሑፋት ብምንባብ፣ ካብ ዝተፈላለየ ሰብ ዝተፈላለየ ፍልጠት ብምርካብ፣ ኩሉ ግዜ ዝቐለና ጥራሕ ነገር ምግባር ዘይኮነ ሓድሽ ፍልጠት ንኽንፈልጥ ውሽጥና ብምድላው ማለት እዩ። ሓድሽ ስኪል ንኣእምሮና ክፍትኖ ዝኽእል ማለት እዩ። ወይ ኮላይ ጉድለተይ ኣብ ምንታይ እዩ? እንታይ ዓይነት ፍልጠት እዩ ጉድለት ዘለኒ? ሓንቲ ንፈልጣ ነገር መመሊስና እሳ ጥራሕ ምግባር ዘይኮነ እንታይ ዓይነት ነገር ኣብ ከመይ መዳይ፣ ኣበየናይ መዳይ እየ ውሑድ ፍልጠት ዘለኒ? ሎሚ ዓመት እንታይ ክመሃር? ኣብዛ ወርሒ እዚኣ እንታይ ክመሃር? እናበልና ዘለና ናይ ፍልጠት ጉድለት እንዳረኣና ንኣእምሮና ዝጠቅም ነገር ክንገብር ኣለና ማለት እዩ። ካልእ ኮላይ እንታይ እዩ ዝብል እቲ ፅሑፍ? ዝተፈላለየ ፅሑፍ፣ ዝተፈላለዩ ዓይነት መፅሓፍቲ ናይ ሳይኮሎጂ ክኸውን ይኽእል እዩ፣ ናይ ሃይማኖት ክኸውን ይኽእል እዩ፣ ዝተፈላለየ ፖድካስት ምስማዕ፣ እዚ እውን ንኣእምሮና ብጣዕሚ ከዕብዮ ዝኽእል ነገር እዩ። ምኽንያቱ ከምዚ ክንገብር ከለና እንታይ እዩ ናይ ኣተሓሳስባ ፅግዕተኛ ክንከውን ኣይንኽእልን ኢና ማለት እዩ። ስጋብ ሕጂ ክዝረብ ዝፀንሐ ነገር እንታይ እዩ? ናይ ገንዘብ ፅግዕተኛ እኮ እዩ እሱ ወይ እሳ ዝበሃል ነገር ነይሩ። ሕጂ ግን መብዛሕትኡ ሰብ እንታይ እናኾነ ይመፅእ ኣሎ? ናይ ኣተሓሳስባ ፅግዕተኛ። ከይተፈለጦ ሓደ ሰብ ንዝኾነ ነገር ክድግፎ ከሎ እሱ እውን በቲ ናይ ሰብ ሓሳብ ተመርኪሱ ብዙሕ ብጥልቀት ዘይፈለጦ ነገር ክድግፎን ወይ ኮላይ ክምርሐሉን ይረአ ኣሎ ማለት እዩ። ስለዚ ናይ ኣተሓሳስባ ፅግዕተኛ ንኸይንኸውን እንታይ እዩ ኣእምሮና እውን ክንንከባኸቦ ኣለና፣ ዘድልዮ ነገር ክነቕርበሉ ኣለና፣ እኹል ድቃስ ክንድቅስ ኣለና፣ ኣብ ቃልና ክንርከብ ኣለና። ዝተፈላለየ ንኣእምሮና ዘድልዮ ነገራት ክንጋገ ከለና ፐርሰናል ጌርና ክንወስዶ የብልናን። ክንወድቕ ከለና ውድቀት ዘሎ እዩ፣ ንወድቕ፣ ካብ ውድቀትና ተማሂርና ከዓ ንቕፅል። ስለዚ ከምዚ ዓይነት ነገራት ብምግባር ኣእምሮና ክንንከባኸብ ከም ዘለና እዩ ዝነግረና። ምኽንያቱ ክንክን ነብሲ ክበሃል ከሎ፣ ነብስኻ ምንክብኻብ ክበሃል ከሎ ኣፅቢብና ኢና ንምልከቶ መብዛሕቴና ማለት እዩ። ሓንቲ ጓል ኣንስተይቲ ብዙሕ ክዳን ስለ ዘለዋ ነብሳ ትንከባኸብ ዘላ እዩ ዝመስላ። እኹል በቃ እኹል ናይ ነብሲ ክንክን ትገብር ዘላ እዩ ዝመስላ። ወይ ኮላይ ሓደ ወዲ ከዓ ብዙሕ ሰዓት ስለ ዝሰርሐ ኣብ ጽቡቕ ናይ ህይወት መንገዲ ዘሎ እዩ ዝመስሎ። ሓደ ሓደ ግዜ ዝሰራሕናዮ ዝኣከብናዮ ገንዘብ፣ ድቃስ ስኢንና ዝኣከብናዮ ገንዘብ መጨረሻ መሐከሚና ክኸውን ይኽእል እዩ። ብሓፈሻ ከዓ ክንክን ናይ ነብሲ እንድሕር ጌርና ማንነትና ናብ ዝለዓለ ደረጃ እንዳበጽሐ እዩ ዝኸይድ ዝብል እዩ ማለት እዩ። እዚ እቲ ቀዳማይ ማንነትና ናብ ዝለዓለ ደረጃ ከብጽሕ ዝኽእል ተባሂሉ ዝተቐመጠ ነገር እዩ። ካልኣይ ከዓ እንታይ እዩ ዝብል? ምስ ሰብ ዘይኮነስ ምስ ዓላማኻ ተወዳደር እዩ ዝብል። መብዛሕትኡ ሰብ ክበሃል ይከኣል እዩ፣ ውድድር ይፈቱ እዩ። በቃ ህይወቱ ኣብ ውድድር ተመርኮሰ እዩ። ኣነ ከምዚ ኣለኒ፣ እከለ ከምዚ የብሉን፣ እከለ ከምዚ ኣለዎ፣ ኣነ ግን የብለይን ኣብ ዝብል ዘትኮረ ህይወት እዩ ዝነብር። ውድድር ግን ሓጎስና ካብ ዝምንጥሉ ነገራት ሓደ እዩ። ወይ ኮላይ ዘለና ጸጋ ንኸይንቆጽር እዩ ዝገብረና። ሓደ ሓደ ግዜ እንድሕር ናብ ሰብ ጥራሕ ንምልከት ኮይንና ኣባና ዘሎ ጽቡቕ ነገር ኣይንቆጽሮን ኢና። "The grass is greener on the other side" ዝብል ነገር ኣሎ። ማለት ኣብዚ ኮይንና ኣብ ጎረቤትና ዘሎ ሳዕሪ ክንሪኦ ከለና ብጣዕሚ ልሙዕ እዩ ዝመስለና። ሕብሩ ቀጠልያ እዩ። ካብ ርሑቕ ኮይንካ ክትሪኦ ከለኻ ልሙዕ ይመስል። ቀሪብካ ክትሪኦ ከለኻ ግን ከም ማንም ሳዕሪ ውሽጡ ዝበስበሰ ነገር ኣለዎ ማለት። ስለዚ ማንም ሰብ ኣብ ህይወቱ ጸገም ዘይብሉ ሰብ የለን። ዋላ ኣብ ደገ ስሒቑ ተሓጒሱ ተረኣኻዮ ጸገም ዘይብሉ ሰብ የለን። ስሙዝ ዝኾነ ህይወት የለን። ንሕና ግን እንድሕር ኣብ ውድድር ጥራሕ ኣትኲርና ማለት እዩ፣ ኣብ ውድድር እንድሕር ጥራሕ ኣትኲርካ ናይቲ ሰብ ሕማቕ ነገሩ ኣይረኣየካን። እሱ ጽቡቕ ኣሎ፣ ኣነ ከፊኡኒ እንዶ እናበልና ኢና ንኸይድ። ጸጋና ክንቆጽር ኣይንኽእልን። ብስጭዋት ኢና ንኸውን፣ ኣብ ምምራር ኢና ነትኩር ማለት። ስለዚ ህይወትካ ምስ ዓላማኻ እምበር ምስ ሰብ ዘይምውድዳር። ትማሊ እንታይ ነይረ፣ ጽባሕ እንታይ ክኸውን ኣለኒ ኣብ ምባል ነትኩር። እዚ ክንገብር ከለና ኣካይዳ ናይ ህይወትና ካብ ውድድር ወጻኢ ምስ ገበርናዮ ሰላምና እንዳተመለሰ፣ ማንነትና እንዳተለወጠ ይኸይድ ማለት እዩ። ስለዚ እዚ ኸዓ እቲ ካልኣይ ክንክተሎ ዝግበአና ተባሂሉ ዝቐረበ፣ ማንነትና ንኽንልወጥ ክንክተሎ ዝግበአና ነገር ተባሂሉ ዝቐረበ ብኻልኣይ ደረጃ እዚ እዩ ማለት እዩ። ሳልሳይ እንታይ እዩ? ናይ ዕድመ ልክዕ ተመሃራይ ኩን። ኩሉ ግዜ ተመሃራይ ኩን ዝብል እዩ። ትምህርቲ ካብ ቤት ትምህርቲ ጥራሕ ኣይኮነን ዝርከብ። ህይወት ባዕላ ዓባይ ቤት ትምህርቲ እያ። እቲ ዝበለጸ ትምህርቲ ካብ ህይወት ንረኽቦ ትምህርቲ እዩ። ካብ ቤት ትምህርቲ ንረኽቦ ትምህርቲ ኣይኮነን። ኣብ ቤት ትምህርቲ ንረኽቦ ትምህርቲ መብዛሕትኡ ግዜ ናይ ቲዮሪ ትምህርቲ እዩ። ኣብ ባይታ የለን። ናብ መሬት ክተውርዶ ከለኻ ስኢሉ ናይ ወረቐት ትምህርቲ ጥራሕ ኮይኑ እዩ ዝተርፍ ማለት። ስለዚ ናይ ዕድመ ልክዕ ተመሃራይ ኩን ክበሃል ከሎ ካብ ምንኣስካ፣ ካብ ምዕባይካ ከይነዓቕካ ማለት። ብዙሕ ግዜ ፍልጠት ንስእነሉ ምኽንያት እንታይ? ብሰንኪ ንዕቐት እዩ። ኣነ ካብዚ እንታይ ክፈልጥ ይኽእል እናበልና ካብ ምንኣስና፣ ኣነ ካብ ምንኣሰይ፣ ካብ ምንኣስ ኣሕዋተይ ዝረኽቦ ብዙሕ ፍልጠት ኣሎ። ኣብ ኩሉ ነገር ስፔሻላይዝ ዝገበርና ሰባት ክንከውን ኣይንኽእልን ኢና። ስለዚ ኣነ ብዙሕ ትምህርቲ ዝመሃሮ እንታይ እዩ? ካብ ምንኣሰይ ብዙሕ ትምህርቲ ይረክብ እየ ማለት እዩ። ካልእ ይትረፍ እንታይ እዩ ተባሂሉ ሓደ ዘንበብክዎ ጽሑፍ እንታይ እዩ ዝብል? ካብ ህፃን ንባዕሉ ሓንቲ ክንመሃራ ንኽእል ትምህርቲ ኣላ እያ ትብል። ብዙሕ ግዜ ህፃውንቲ እንድሕር ርኢናዮም ሓደ ነገር ክደልዩ ከለዉ ናብኣ እዮም ሙሉእ ትኹረቶም ዝገብሩ። እሳ ስጋዕ ዝረኽቡ ነቲ ዝህቦም ሰብ ይርብሽዎ። ንኣብነት ሕጂ ናይ ኣዲኡ ጡብ ዝደለየ፣ ክጠቡ ዝደለየ ቆልዓ ስጋዕ ዝረክብ ከመይ እዩ ዝገብራ ነዲኡ? ብጣዕሚ ይርብሻ። እዚ እንታይ እዩ ዘርእየና? ንዓላማኻ ጽንዓት ከም ዘድልየካ እዩ ዘርእየና። ጻዕሪ ከም ዘድልየካ፣ ደጋጊምካ ምሕታት ከም ዘድልየካ ካብ ህፃውንቲ ክንመሃር ንኽእል ኢና። ስለዚ እንታይ እዩ ዝብል እዚ? ናይ ዕድመ ልክዕ ተመሃራይ ኩን ክበሃል ከሎ ካብ ዕዋላ ክንመሃር ንኽእል፣ ብዘይ ንዕቀት፣ ካብ ምንኣስካ ክትመሃር ትኽእል፣ ወይ ኮላይ ኣረጊት እዩ፣ እዚ ኣይረብሕን እዩ ትብሎ ሰብ ንባዕሉ ብዙሕ ትምህርቲ ክንረክብ ንኽእል ኢና። ዕድመ ዓቢ ትምህርቲ እዩ። እንታይ እዩ ዝበሃል ነገር ኣሎ? ሓደ ዝበሃል ነገር ኣሎ። ህይወት ፈቲና እያ ትምህረካ። መምህር ግን መጀመርያ ምሂሩ፣ ደጋጊሙ ምሂሩ እዩ ዝፍትነካ። ስለዚ ናይ ኩሉ ግዜ ተምሃራይ ክትከውን ከለኻ ጥበበኛ ኢኻ ትኸውን፣ በሊሕ ኢኻ ትኸውን። ዊዝደም ካብ ኤክስፒሪየንስ ይርከብ። ብልሓት ካብ ናይ ህይወት ተመክሮ። ምስ ዝተፈላለየ ሰብ ክትራኸብ ከለኻ፣ ምስ ዝተፈላለየ ሰብ ክተዕልል ከለኻ፣ ብፍላይ ከኣ ዝጠቕመካ ሰብ ክትፈልጥ ከለኻ ማለት እዩ። ናይ ዕድመ ልክዕ ተምሃራይ ንክትከውን ዝጠቕመካ ሰብ፣ ካብ መን እንታይ ዓይነት ፍልጠት ክረክብ ይኽእል እየ ዝብል ነገር እውን መጀመርያ መሚኻ ክትፈልጥ ኣለካ። ስለዚ ብሳልሳይ ደረጃ ከኣ እዚ ማንነትና ናብ ዝለዓለ ደረጃ ከብጽሖ ካብ ዝኽእል ነገር እንታይ እዩ? ናይ ዕድመ ልክዕ ተምሃራይ ምዃን። ብዘይ ንዕቀት ካብ ዝተፈላለየ ሰብ ዝተፈላለየ ፍልጠት ንምእካብ ምፍታን ማለት እዩ። ራብዓይ ከዓ እንታይ እዩ? ንጹር ዝኾነ ናይ ህይወት ዓላማ ወይ ኮላይ ናይ ህይወት መደብ ኣውፅእ ዝብል እዩ። ማለት ንጹር ዝኾነ ናይ ህይወት ዓላማ ወይ ኮላይ ናይ ህይወት መደብ ኣውፅእ ክበሃል ከሎ እንታይ እዩ? ክትግብሮ ትኽእል ነገር፣ ክትፍጽሞ ትኽእል ብዓቕምኻ፣ ብጁባኻ መጠን፣ ብዘለኻዮ ኩነታት ዘጋናዘበ ማለት እዩ። ዘለኻዮ ኩነታት ዘጋናዘበ ከም ገንዘብካ፣ ከም ዘለካ ፍልጠት፣ ከም ዕድሜኻ፣ ከም ዘለኻዮ ኩነታትን ቦታን ገምጊምካ ንጹር ዝኾነ መደብ ኣውፅእ። ሽዑ እቲ ዘውፃኻዮ መደብ ናብ ንኣሽቱ መደባት ከፋፍሎ ይብል ማለት እዩ። ብዓቕምኻ፣ ዓቕምኻ ዘይመጠነ መደብ ክተውፅእ ከለኻ ሓደ ሓደ ግዜ ናብ ብስጭት እዩ ዝዳርገካ ማለት እዩ። ናብ ብስጭት፣ ናብ ምንፅርፃር የእትወካ። ምኽንያቱ ክትግብሮ ዘይትኽእል መደብ ሲሉ ኣብ ዘይርከብ ነገር ማለት ከምዚ ኣብ ኤርፖርት ኸድካ ዳርጋ መርከብ ዳርጋ ምፅባይ እዩ ዝኸውን። ስለዚ ምስ ዕድሜኻ፣ ምስ ዘለኻዮ ቦታ፣ ምስ ጅቦኻ ክትፍጽሞ ትኽእል መደብ ክተውፅእ ከለኻ ግን ደረጃ ብደረጃ በብንእሽተይ እንዳፈጸምካዮ ኢኻ ትኸይድ፣ ሕጉስ እውን እንዳገበረካ እዩ ዝኸይድ ማለት እዩ። ስለዚ እዚ ምግባር እውን ሓደ ማንነትካ ክልውጦ ካብ ዝኽእል ነገር ሓደ እዩ። ኣነ እዛ ነገር እዚኣ ሓንቲ ምስ ከም ዝተተሓዘ ዘንበብክዋ ነገር በብመዓልቱ እውን እናተግበርክዋ ትርከብ ነገር ክነግረኩም በዚ ኣጋጣሚ ማለት እዩ። ሓንቲ እንታይ እያ ዘንበብክዋ ነገር እንታይ እዩ? በብመዓልቲ ትገብሮ ነገር ጆርናል ግበሮ ትብል ነገር ኣንቢበ ነይረ። እንታይ ጸሓፎ? ሎማዓንቲ ከምዚ ክገብር እየ፣ ዋላ ንኣሽቱ ነገራት ክኾኑ ይኽእሉ። ናይ ወደይ ትምህርቲ ቤት ከይደ ክኸፍል እየ፣ ወይ ዝኾነ ቤተሰበይ ክድውለሉ እየ፣ ክረኽቦ እየ፣ ወይ ኮላይ ከምዚ ዓይነት ነገር ከንብብ እየ፣ ወይ ንባዕለይ ከምዚ ዓይነት ነገር ክገብር እየ፣ ዝኾነ ዘየሳኻዕኽዎ ነገር ከምዚ ክገብር እየ ኢልካ ዝኾነ ጽሑፍ ምጽሓፍ። ሽዑ እቲ ዝጸሓፍናዮ ጽሑፍ በብመዓልቱ ምግባር። ንኣብነት ሕጂ ንምሳሌ ንጽባሕ ከምዚ ክገብር ኢልና ንጽሕፍ። ጽባሕ ዘይክሳኻዕ ይኽእል። ጽባሕ ከም ዝሓሰብናያ ኮይና ክንውዕል ኣይንኽእል ኢና። ሓደ ሓደ ግዜ ህይወት ከም ዝሓሰብናዮ ኣይኮነልናን እዩ ማለት እዩ። ግን ከይኮነ ተተረፈ ዋላ ሎማዓንቲ ዝጸሓፍናዮ ነገር ንድሕሪ ጽባሕ ከዓ ነሳግሮ። በብግዜኡ ከዓ መደብካ ንባዕሉ ሪቫይዝ ክግበር ይኽእል እዩ። ክግበር እውን ኣለዎ። ፍሌክሲብል ክኸውን ኣለዎ። ነውፅኦም መደባት ከከም ኩነታቱ፣ ሓደ ሓደ ግዜ ተመነኻዮ ነገር ኩሉ ክኾነልካ ኣይክእልን እዩ። ዋላ ግን ተዘይኮነ መሊስካ ኮላይ ካልእ ዓይነት መደብ፣ እቲ መደብ ኮላይ መሊስካ ሪቫይዝ እናገበርካ ከም ኩነታቱ፣ ከከምቲ ዘሎ ኩነታት፣ ከከምቲ ዘጋጠመካ ተጓንፎታት፣ እቲ ዘውፀኻዮ መደብ፣ እቲ ክትግብሮ ኢልካ ተውፅኦ ናይ ህይወት መደብ ሪቫይዝ እናገበርካዮ ምኻድ፣ ናብ ንኣሽቱ መደባት ምክፍፋል፣ ሽዑ ኮላይ ቅድሚ ምትግባርካ እውን ወይ ኮላይ እናተግበርካዮ ከለኻ ከዓ ቪዥዋላይዝ ምግባር። ቪዥዋላይዝ ክበሃል ከሎ እንታይ እዩ? ኣእምሮኻ እቲ ስእሊ ምምፃእ። ሕጂ ሓደ ዝኾነ ምኞት ይህልወካ፣ ዝኾነ ትምኒት ይህልወካ፣ እቲ ወይ ኮላይ ዝኾነ ናይ ህይወት መደብ ይህልወካ። ሽዑ እቲ መደብ ንኽትግብሮ ኣቐዲምካ ኣብ ኣእምሮኻ ዝኾነ ስእሊ ክመፀልካ ኣለዎ። በቃ ኣብ ኣእምሮኻ እዚ ነገር እዚ ክትግብሮ ይኽእል እየ፣ ዓቕሚ ኣለኒ ክኸውን ከሎ ክትሪኦ ክትክእል ኣለካ። ከመይ ጌርካ ንባዕሉ ክትገብሮ ከም ትኽእል ኣቐዲምካ እቲ ስእሊ ኣብ ርእስኻ ተምፅኦ ኣለካ። ልክዕ ሓደ ናይ ጉያ ኣትሌት ከም ዝገብሮ ነገር ማለት እዩ። ምሽናፍ ኣብ ኣእምሮኡ ከሸንፎም እየ፣ ነዞም ተወዳደርተይሲ ከምዚ ገይረ፣ ከምዚ ዓይነት ታክቲክ ተጠቂመ ኣብ ከምዚ ደረጃ በፂሐ ከሸንፎም ኢሉ እዩ ዝኣቱ። ኣብ ኣእምሮኡ ስኢልዎ እኹል ፕራክቲስ ገይሩ እዩ ዝኣቱ። ስለዚ ንጹር ዝኾነ መደብ ኣውፅእ። እቲ መደብ ኮላይ ክተሳኽዖ ትኽእል መደብ ዓቕምኻ ፈቲሽካ ኣውፅእ። ናብ ንኣሽቱ መደባት ቀይሮ። በብመዓልቱ መደባትካ ክትግብሮም ዝግበአካ መደባት ጸሓፍ። ሎሚ ተዘይኮነ ንድሕሪ ጽባሕ ኣሰጋግሮ። ከምኡ ኮላይ ቪዥዋላይዝ እናገበርካ ኣእምሮኻ እንዳሰኣልካዮም እኪድ እቶም መደባትካ እዩ ዝብል። እዚ እውን ቀስ እናበለ ማንነትና ዝቕይረና ነገር እዩ። ብፍላይ ምናልባት ሎሚ ዓመት ማንነትና ዘይክቕይረና ይኽእል። ንዓመታ፣ ድሕሪ ዓመታ፣ ብፍላይ ኣብ ዝኾነ ዕድመ ምስ በጻሕና ልምድና በብመዓልቱ እናተግበርና ናብ ዓላማና እንዳቐረብና መጨረሻ ዓላማና ክነሳኽዐልና ማንነትና ብጣዕሚ ተቐይሩ ኢና ንረኽቦ ማለት እዩ። ስለዚ እዚ ኮላይ ካልእ ማንነትና ክቕይር ዝኽእል ነገር እዩ። ብሓምሻይ ደረጃ ተቐሚጡ ዘሎ ነገር እንታይ እዩ ዝብል? ዙርያኻ ብኣወንታዊ ነገር ክበቦ እዩ ዝብል። ኢንቫይሮንመንትካ ፖዘቲቭ ግበሮ ዝብል ነገር እዩ። ምኽንያቱ ኩሉ ግዜ ኣብ ህይወት ክንነብር ከለና ኩሉ ግዜ ፖዘቲቭ ኮይነ ክነብር እየ ዝብል ነገር ኣይከኣልን እዩ። ምኽንያቱ ህይወት ጻዕሪ ትሓትት እያ፣ ላዕልን ታሕትን ኣሎ፣ ብዙሕ ኣጸጋሚ ነገራት ኣሎ። ስራሕ ክትሰርሕ ክትወጽእ ከለኻ ዘጋጥመካ ብዙሕ ተጓንፎታት ኣሎ። ኣሸገርቲ ሰባት ከጋጥሙኻ ይኽእሉ እዮም። ሓደ ዝሓሰብካዮ ነገር ንኽትፍጽም ክትደክም ትኽእል ኢኻ። እቲ ድኻም ኮላይ እንታይ እዩ? ኔጌቲቭ ኢነርጂ ክፈጥረልካ ይኽእል እዩ ማለት እዩ። ስለዚ እንታይ እዩ? ዙርያኻ ግን ብፖዘቲቭ ነገር እንድሕር መሊእኻዮ፣ ምንም እኳ ናብቲ ሕማቕ ኣተሓሳስባ እንተኣተኻ ቶሎ ኢልካ ክትወጽእ ትኽእል ኢኻ። ውሽጥኻ ከይተለወጠ ከሎ ክትወጽእ ትኽእል ኢኻ። ህይወት ልክዕ ከምዚ ሓደ ሓደ ግዜ እንታይ እዩ ዝበሃል? ተጋጊኻ ናብ ዝኾነ ኣውቶቡስ ትኣቱ። ተጋጊኻ ናብ ዘይኮነ፣ ናብ ዘየብጽሐካ ኣውቶቡስ ተጋጊኻ ትኣቱ እሞ፣ ሽዑ እንታይ ኢኻ ትገብር? ልክዕ ምስ ፈለጥካዮ ኣብ ቀጻላይ ዘሎ መውረዲ ትወርድ ማለት እዩ። ወይ ኮላይ ካብ ባቡር ትወርድ። ተጋጊኻ ኢኻ፣ ከም ዘይተብጽሐካ ትፈልጥ ኢኻ። ስለዚ ከምኡ እውን ኣብ ህይወት ኩሉ ግዜ ፖዘቲቭ ኮንካ ክትጸንሕ ኣይትኽእልን ኢኻ። ይደኽመካ፣ ተንጸርጽር፣ ተማርር። ግን ከኣ ካብቲ ዝኣተኻዮ ስምዒት ዘውጸካ ሰብ ኣብ ጎንኻ ክህሉ ኣለዎ። ንኸምኡ እዩ ኢንቫይሮንመንትኻ ፖዘቲቭ ግበሮ ዝበሃል እውን፣ ኢንቫይሮንመንትኻ ፖዘቲቭ ግበሮ ዝበሃል ንኸምኡ እዩ። ኣብ ጎንኻ ዘላ ሰበይትኻ፣ ኣብ ጎንኻ ዘሎ ሓውኻ ብፖዘቲቭ ዝተመልአ ምዃኑ ክትፈልጥ ኣለካ፣ ከተረጋግጽ ኣለካ። መን ኣሎ ኣብ ጎነይ? መን እዩ ዘሎ ኣብ ጎነይ ዘሎ? ፖዘቲቭ ኢነርጂ ዘለዎ ድዩ ወይስ ሕማቕ ጽልዋ ዝፈጥረለይ ሰብ እዩ ኣብ ጎነይ ዘሎ? ንዕቤተይ ዝሕግዘኒ ድዩ? ካብኡ ዝጥቀሞ ነገር እንታይ እዩ? ጥቕሚ ክብለኩም ከለኹ ከምዚ ብገንዘብ ብገለመለ ዘይኮነ፣ ጽቡቕ ኢነርጂ ዘለዎ ሰብ ኣብዚ ሕጂ ግዜ ኣብ ጎንኻ ክህሉ ከሎ፣ ፖዘቲቭ ኢነርጂ ዘለዎ ሰብ ኣብ ጎንኻ ከሎ ዓቢ መኽሰብ እዩ ማለት እዩ። ስለዚ ዙርያኻ ብኣወንታዊ ነገር ክበቦ፣ ካብ ሕማቕ ነገር፣ ካብ ሕማቕ ኣተሓሳስባ ግደፍ። እዚ ነገር እዚ ይትረፈካ፣ ጽቡቕ ኣተሓሳስባ ኣይኮነን። ወይ ኮላይ ነብስኻ ትጎድእ ኣለኻ፣ ነብስኻ ተንከባኸብ። እዚ እንታይ ኢኻ ኮንካ ከምዚ ትኸውን ኣለኻ፣ ይርድአካ ኣሎ ድዩ ኢሉ ዘዘኻኽረካ ሰብ ኣብ ጎንኻ ንክህሉ ክትፈቅድ ኣለካ፣ ክትገብር ኣለካ፣ ክተዳሉ ኣለካ። ፖዚቲቭ ኢንቫይሮንመንት፣ ኣወንታዊ ኢንቫይሮንመንት ዙርያኻ ንክኸቦ ክትገብር ኣለካ ማለት እዩ። ዋላ ሓደ ሓደ ግዜ ሰባት ዘይክንረክብ ንኽእል፣ ኣብ ዙርያና ፖዚቲቭ ዝኾኑ ሰባት ዘይክንረክብ ንኽእል። ተዘይረኺብና ከዓ ባዕልና እንታይ ክንገብር ኣለና ማለት እዩ? ጽቡቕ መንፈስ ክሕድሩልና ዝኽእሉ መጽሓፍቲ ኣብ ጥቓ መደቀሲና ኣብ ኮሞዲኖ ክንገብር ኣለና። ወይ ዝኾነ ሙቪ፣ ጽቡቕ ነገር ከዘኻኽረና ዝኽእል ሙቪ ኣብ ሞባይላትና ርእይ ኣቢልናዮ፣ ወይ መንገዲ እናተጓዓዝና ከለና ሞባይልና ክንርኢ ከለና ጽቡቕ መንፈስ ከሕድረልና ዝኽእል፣ ኣብ ዘለናዮ ስታተስ ከፍልጠና ዝኽእል ጽሑፍ፣ ከፍልጠና ዝኽእል ዝኾነ ቪድዮ ክንገብር ኣለና ማለት እዩ። ወይ ብሳዕስዒት ወይ ብዝኾነ ዝተፈላለየ ዓይነት እንቅስቃሴ ብኔጋቲቭ ኢነርጂ ከይተወረርና ከለና ቶሎ ኢልና ናብ ፖዘቲቭ ኢነርጂ ከእትወና ዝኽእል ነገር ክንገብር ኣለና። ምኽንያቱ ሓደ ሓደ ግዜ ካብ ሰብ ጥራሕ ምጽባይ ዘይኮነ፣ ባዕልና ብባዕልና እውን ሪቻርጅ ክንገብር ኣለና። ኢነርጂና፣ ፖዘቲቭ ዝኾነ ኢነርጂና ቶሎ ክነምጽኦ ክንፍትን ኣለና ማለት እዩ። ናብቲ ካልኣይ ከቕርበልኩም ዝተዳለኽዎ መደብ ክወስደኩም። እታ ካልኣይቲ እንታይ እያ? ንእሽተይ ሓጻር ቪድዮ፣ ንእሽተይ ክተዘናግዐና ትኽእል ቪድዮ እያ። ያው ከም ዝፍለጥ ወርሒ ጥሪ ናይ መርዓን ናይ ሕጸን ወርሒ እዩ። ብዙሓት መናእሰይ ኣብ ዝተፈላለየ ጓይላ ይኹን ሰብ ኣብ ዝተኣከበሉ ቦታ ተረኺቦም ንሕጸ ዝመርጽዋ ጓል ኣንስተይቲ ንኽመርጹ መናእሰይ ኣወዳት ይወጹ። ደቂ ኣንስትዮ እውን እንታይ እየን ዝገብራ? ያው ዘለወን መልክዕ ኣጸቢቐን ይወጻ ማለት እዩ። ስለዚ እቲ ወዲ ከዓ ነታ ዝመረጻ ጓል ናቱ ንኽገብር ስጋዕ መጨረሻ ብኻልኦት ከይውሰድ ዝተፈላለየ ናይ ባዕሉ ታክቲክ ይጥቀም ማለት እዩ። እዚ ነገር እዚ ኣብ ደቂ ሰባት ጥራሕ ዘይኮነ ኣብ ኣዕዋፍ እውን ከም ዘሎ ትፈልጡ ዲኹም? ማለት እቲ ተባዕታይ ዑፍ እንታይ እዩ ዝገብር ማለት እዩ? ነታ ዝደልያ ጓል ኣንስተይቲ ዝተፈላለየ ናይ ሳዕስዒት ዓይነት እንዳርኣየ ክማርኻ ይፍትን። እስኪ እዛ ቀጺላ ዘላ ቪድዮ ሓቢርና ንመልከታ። ብኻልእ መደባት ክንራኸብ ኢና። ሓደሽቲ ዝኾንኩም ናይ መደበይ ተኸታተልቲ ሳብስክራይብ ንኽትገብሩ ብኽብሪ ይዕድም። ንዘቕረብኩልኩም መደብ ዘለኩም ስምዒት ኮላይ ንቪድዮይ ላይክ ብምግባር ግለጹለይ። ካልኦት ሰባት ንኽከታተልዎ እውን ሼር ግበሩ። ሓቢርኩም ምሳይ ስለ ዝጸናሕኩም ብጣዕሚ እየ ዘመስግን። ኣብ ቀጻላይ ብኻልእ መደባት ክንራኸብ ኢና። ስጋብ ሽዑ ሰላም ኩኑ።